ዝበደለኒ በደል ኩሉ ብዕጽፊ ከም ዝኸፍል ይገብሮ ኣለኹ። ንገዛ ክጥይቕዎ ምስ ዝመጹ መሓዙቱ እንተይቀረየ ናብ ካሊእ ጉዳይ ኣትየ እየ። ብዙሕ ክትወቕሱኒ ትኽእሉ ኢኹም፣ ግና እንተወቐስኩምኒ ካብ ሕማመይ ኣይተድሕኑንን። እንተኾነ ግና ካብ ናይ ባዕልኹም ህይወት ተዓዚብኩም ብምኽሪ ተትሕግዙኒ፣ መፍትሒ ተትነግሩኒ፣ ኩሉ ነገር ንዓይ ንጽቡቐይ ምኾነ። ስለ ትሕግዙኒ እውን ኣቐዲመ የመስግነኩም። ተወሊደ ዝዓበኹሉ ኣብ ኣዲስ ኣበባ ሳሪስ ሰፈር እንትኸውን፣ ካብ ማእኸላይ ናብራ ዘለዎም ስድራ ዝተረኸብኩን ብትምህርቲ እውን ክሳብ ካልኣይ ዲግሪ ዝተምሃርኩ፣ ብብዙሓት ዝፍቀር መልክዕ ዘለንን ጓል 29 ዓመትን ካብ ሓዳረይ ድማ ናይ 7 ዓመት ቆልዓ ዘለኒ እንትኾን፣ ሎማዓንቲ ናብ ማኪ ሚድያ ክመጽእ ዘገደደኒ ነገር ንባዕለይ እውን ደጊመ ክነግሮ ዘፍርሐኒ ነገር እዩ። ድሕሪ ምግባረይ ንምንታይ ከምዚ ይገብር፣ ናይ ብሓቂ ኣይረብሕን ኢለ ዓርሰይ እንዳወቐስኩ ዝሓድር፣ ግና ድማ ብጽባሒቱ ኣብ ተመሳሳሊ ቦታ ንነብሰይ ዝረክብ ሰብ እየ። ቅድሚ ምግባረይ ትኽክል እየ፣ ድሕሪ ምግባረይ ብጣዕሳ ዓርሰይ ዝጎድእ ሰብ ካብ ዝኾን ሕዚ 2 ዓመት ሓሊፉኒ። በዓል ገዛይ ንዓይ ዝረኸበኒ ድሕሪ ብዙሕ ልፍዓትን ጻዕርን እዩ ነይሩ። ስድራይ እውን ኣይፈትውዎን ነይሮም። ቀስ ብቐስ ግና ፍቕሩ ንዓይ ምሕሳቡ፣ ሓዘኑ ንዓይ ምሕሳቡ ርእየ፣ ካብ ዘፍቅሮ ዘፍቅረኒ ክምርዖ ከም ዘለኒ ብምእማን እሺ በልክዎ። ዋላ ንሱ እንተኾነ ግዘ ኣይወሰደን። እሺ ምስ በልክዎ ንኽንምርዖ ጠየቐኒ። ናብ ስድራይ ሽማግለ ተለኣኸ። ይኹን ደኣ እምበር ስድራይ ውሽጦም ኣይተዋሓጠሎምን። እቲ ወዲ ቃሕ ኣይበሎምን፣ ኣይኾናን፣ ንኣኣ ኣይበቅዕን እውን ብምባል እቲ ሕቶ ኣይተቐበልዎን። እዛ ምላሾም ስለ ዘይፈተኽዎ ምስ ስድራይ ተባኢሰ ናይ መርዓ ምድላው ተገይሩ፣ ማእኸላይ ምድላው ተገበረ እሞ ምስ በዓል ገዛይ ተመርዓና። ህይወት ኣብ ሓዳር ቀሊል ዋላ እንተዘይኮነ፣ ኣሚነሉ ስለ ዝነበርኩ እቲ ሓድሽ ናብራ ናይ ህይወት ክላመዶ ጀሚረ። ልክዕ ሓዳር ምስ ወጻና፣ በዓል ገዛይ ንዓይ ናይ ብሓቂ ፍሉይ ነበረ። ሓላይነቱ፣ ክንክኑ፣ ትዕግስቱ ፍሉይ እዩ። ኣብዚ ግዘ ኣነ እውን ናይ ብሓቂ ናፈተኽዎ ኸድኩ። ኣብዚ ማእኸል ንወደይ ምስ ጠነስኩ ግና ሓድሽ ታሪክ ኣብ ገዛና ተፈጠረ። በዓል ገዛይ ምምሻይ፣ ህቡእ ዝኾነ ወልፍታት፣ ንዓይ ዝነበርዎ ስምዒታት እንዳተሓቱ ክመጹ ጀመሩ። ናይ ቀደም ነገራት እንዳልዓለ እውን ንስኺ ኣንከራቲትክኒ፣ ከም ዝገበርክኒ ትፈልጢ ዶ? ህልኽ ሒዙኒ እኮ እዩ ተመርዔኪ ክሳብ ምባል በጽሐ። ምስ ስድራይ ድሕሪ ምፍልላዩ፣ ካብ መሓዙተይ ድሕሪ ምርሕሓቑ፣ ፍቕሪ ካብኡ ከም ዝሓዘኒ ምስ ፈለጠ፣ ሃንደበት ተቐይሩኒ። ሓው ሸይጣን ኮይኑ። ብፍላይ ወደይ ድሕሪ ምውላደይ ብጣዕሚ ዝጸልኣኒ እዩ ዝመስለኒ። ግና ንምንታይ እንትብሎ፣ ከምዚ ጌርክኒ ኔርኪ እንዳበለ ይዛረብ፣ ብዙሕ ይዛረብ። ብዙሕ መዓልቲ በኽየ እየ። ንዓይ ገዲፉ ምስ ዝተፈላለያ ጓላት እንትኸይድ ርእየ። ሓዳርና ብናብራ ዋሕዲ ተይሓለዎ ፍቕሪ ዘይብሉ ሲኦል ኮነ። ኣነ ድማ ብኻልኦት ዝተበለጽኩ ስለ ዝመሰለኒ ናብ ህልኽ ኣተኹ። ሓዳረይ ፈቲሐ። ናይ ሰባት መስሓቒ ክኸውን የብለይን ኢለ ናብ ሕማቕ ውሳነ ኣተኹ። ሓደ ሕማቕ ነገር ግና እቲ ኩሉ ጽቡቕ ነገር ናብ ሕማቕ ቀየሮ። በዓል ገዛይ ከቢድ ናይ መኪና ሓደጋ በጽሖ። ክልተ ኣእጋሩ እውን ሰኣነ። እቲ ከም ልቡ ዝዘውር ዝኾልል ዝነበረ ሰብ ንኣዋርሕ ኣብ ሆስፒታል ደቀሰ። ናብ ገዛ ድሕሪ ምምላሱ ድማ ናብ ኢደይ ኣተወ። ኩሉ ሻብ ዝገበረኒ እንዳተዘከረኒ ክብቀሎ ከም ዘለኒ ንነብሰይ ኣእመንክዎ። እቲ ሓደ ልበይ ትኸድዮ ዘለኺ መንገዲ ትኽክል ኣይኮነን ዋላ ተበለኒ፣ እቲ ካልኣይ ልበይ ድማ ዝኾንክዮ፣ ዝተሳቐኽዮ፣ ዝተበደልክዮ ብዙሕ ነገር ይርኣዮ ይብለኒ። ንስኺ እውን ኣብ ልዕሌኺ ዝገበሮ ነገር ግበሪ፣ ፈጽሚ እንዳበለ እቲ ካልኣይ ልበይ ይርብሸኒ። ድሕርዚ ኣብ ቅድሚ ዓይኑ ንዓይ ዝገበረኒ ዝነበረ ኩሉ ኣነ እውን እንዳገበርኩ ብውሽጡ ንኽነብዕ ገይረዮ እየ። ዝበደለኒ በደል ኩሉ ብዕጽፊ ከም ዝኸፍል ይገብር ኣለኹ። ጌጋ ድዩ ኣይኮነን ኣይፈልጥን። ዝበደለኒ በደል ኩሉ ብዕጽፊ ከም ዝኸፍል ይገብር ኣለኹ። ንገዛ ክጥይቕዎ ምስ ዝመጹ መሓዙቱ እንተይቀረየ ናብ ካሊእ ጉዳይ ኣትየ እየ። ንእኡ ንምንዳድ፣ ንእኡ ንምብስጫው፣ ምስቶም ንእኡ ክጥይቕዎ ዝመጹ ኣዕሩኽቱ ይሰዓዓም። ከንፈሮም ድዩ እንታዮም ኣብ ቅድሚኡ ድሌተይ ይገብር። ንሱ ዝበደለኒ ምእንተ ክፈልጥ ኣነ እውን ኩሉ ነገር ይገብር። ብርግጽ እቲ ተግባር ድሕሪ ምግባረይ ከማይ ዝጠዓስ የለን። ይኹን ደኣ እምበር ውዒሉ ምስ ሓደረ መሊሰ ኣብቲ ቦታ ይርከብ። በቐል ንዓይ ከም ዘይጠቕመኒ እናፈለጥኩ ግና ምስ ኣተኽዎ ከምቲ ብቐሊሉ ዝኣተኽዎ ብቐሊሉ ክወጾ ከቢዱኒ። ናይ ማኪ ሚድያ ተኸታተልቲ፣ ንስኹም ብህይወት መንገድኹም እንታይ ኣሕሊፍኩም? በቐል ካብ ዝበሃል ሕማቕ ስምዒት ብኸመይ ወጺኹም? ናይ ማኪ ሚድያ ቤተሰብ፣ በጃኹም ጸርፍኹም ኣይሕግዘንን፣ ምኽርኹም ግና ሃቡኒ። በጃኹም ምኽርኹም ለግሱለይ። እንታይ ክገብር? ሕዚ እውን ይብቀሎ እየ ዘለኹ። ካብዚ በቐል ብኸመይ ክወጽእ ይኽእል? ምላሽኩም ክጽበ እየ። ኣብ ናይ ኮመንት መጽሐፍ ቦታ በጃኹም ግደፉ።